ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 8 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ኣብ ዞባ ደቡብ ኣብ ማትሪክ ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ሽልማት ደንደን ተዓዲሉ። መከላኸሊ ውሕጅ ሩባ ደጎሊ ብውህደት ዝተፈላለዩ ኣካላት ተጸጊኑ። ኣባላት ምምሕዳር ዞባ ማእከል መደባት ሓምላይ ወፍሪ ንምዕዋት ማእቶት ኣካይዶም። ብደረጃ ዓለም ቁጽሪ ሓደጋ ጥሜት ዘንጸላለዎም ሰባት ኣብ 2021 ኣስታት 830 ሚልዮን ምብጽሑ ተሓቢሩ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብ ስልጣኑ ብወለንትኡ ክእለ ከም ዝወሰነ ኣፍሊጡ። ቁጠባዊ ዝቕባበ ሜክሲኮ ኣብ ዝሓለፈ ወርሒ ሰነ ኣብ ዝሓለፈ 21 ዓመታት ካብ ዝተመዝገበ ዝለዓለ ምንባሩ ተሓቢሩ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ኣርባዕተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሽኦም ድማ ክልተ ካብ ማይ ተመናይ፣ ሓደ ካብ ኣርባዕተ ኣስመራ፣ ሓደ ድማ ካብ ኣፍዓበት እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9815 በጺሑ ኣሎ። 9695 ካብዚኦም ሓውዮም ዝተፋነው፣ 103 ብሞት ዝተፈለዩ፣ 17 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 7 ሓምለ 2022። ኣብ ዞባ ደቡብ ኣብ ማትሪክ ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ንፈለማ እዋን ሽልማት ደንደን ተዓዲሉ። ንጸብጻብ ወኪል ኤረና ሸዊት ገብረብርሃን ኣርሴማ ኣስመሮም ከተቕርቦ እያ። ኣብ ዞባ ደቡብ ኣብ ሃገራዊ መርመራ 12 ክፍሊ ማለት ማትሪክ ዓመተ ትምህርቲ 2021/2022 ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ኣባላት 34 ዙርያ ሃገራዊ ኣገልግሎት ሽልማት ደንደን ተዓዲሎም። ተሸለምቲ 13 ካብ ንኡስ ዞባ ዓዲ ቀይሕ፣ 21 ካብ ንኡስ ዞባ ዓዲ ዃላ፣ 15 ካብ ንኡስ ዞባ ዓረዛ፣ 88 ካብ ንኡስ ዞባ ደቀምሓረ፣ 23 ካብ ንኡስ ዞባ ድባርዋ፣ ሽዱሽተ ካብ ንኡስ ዞባ እምኒ ሓይሊ፣ ሽዱሽተ ካብ ንኡስ ዞባ ማይ ምነ፣ 72 ካብ ንኡስ ዞባ መንደፈራ፣ ሽዱሽተ ካብ ንኡስ ዞባ ሰገነይቲ፣ 14 ካብ ንኡስ ዞባ ሰንዓፈ፣ ሓደ ድማ ካብ ንኡስ ዞባ ጸሮና እዮም። ብ6 ሓምለ ኣብ ከተማ መንደፈራ ኣብ ዝተኻየደ ብምትሕብባር ሃማመተኣን ሚኒስትሪ ትምህርትን ዝተወደበ ናይ ፈለማ ስነ ስርዓት ምዕዳል ሽልማት ደንደን፣ 62 ሚእታዊት ካብ ተሸለምቲ ኣቐዲሞም ኣብ ናይ ሻሙናይ ክፍሊ ሃገራዊ መርመራ ሽልማት ዒንደማሶ ተዓዊቶም ዝነበሩ ምዃኖም ዝጠቐሰ ሓላፊ ሃማመተኣ ኣብቲ ዞባ ኣቶ ግርማይ ገብሩ፣ እዚ ንጻዕረኛታትን ግዱሳትን ተምሃሮ ናይ ምትብባዕ ተበግሶታት፣ ቅዱስ ቅንእን ናይ ምውድዳር መንፈስን ብምሕዳር፣ ኣብ ውጽኢት ተምሃሮ ዝምስገን ኣስተዋጽኦ ይገብር ከም ዘሎ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ሽልማት ደንደን ንተሸለምቲ ተምሃሮ ፍናን ሂቡ፣ ንዝበለጸ ውጽኢት ክጽዕሩ ዝድርኽ ምዃኑ ብምጥቃስ፣ መምህራን ኣብ ተምሃሮኦም ብዝርእይዎ ዘለዉ ዓወት ተተባቢዖም፣ መስርሕ ምምሃርን ምስትምሃርን ንምድንፋዕ ብዝተዓጻጸፈ ንኽሰርሑ ዘዘኻኽር መድረኽ ምዃኑ እውን ኣተሓሳሲቡ። ኣቦ ወንበር ሃማመተኣ ኣቶ ሳልሕ ኣሕመዲን ኣብ ዝሃቦ መዛዘሚ ቃል፣ ሽልማት ደንደን ካብ መጸውዒኡ ጀሚሩ ረዚን ምዃኑ ብምጥቃስ፣ ተሸለምቲ ናይ ፈለማ ከም ምዃኖም መጠን ዘሰክሞም ድርብ ሓላፍነት ከይዘንግዑ፣ ኣብ ዝመሃሩለን ዘለዉ ኮሌጃት ጥዑይ ሃዋህው ክፈጥሩን ኣብኡ ዘለዉ ውዳቤታት ኣብ ምሕያል ክነጥፉን ተላብዩ። ኣብ ንኡስ ዞባ ባጽዕ ካብ ከበሳ ብዝወርድ ብርቱዕ ውሕጅ ተሸርሺሩ ዝዓነወ መከላኸሊ ውሕጅ ጋብዮን ሩባ ደጎሊ ካብ ዝተፈላለያ ትካላት መንግስቲ፣ ሃገራውያን ኩባንያታትን ሓይልታት ምክልኻልን ዝተዋጽኡ ሰራሕተኛታት ብዘካየድዎ ናይ ሓደ ሰሙን ወፈራ ተጸጊኑ። በቲ ካብ ኩባንያ ህንጸትን ልምዓትን ቀይሕ ባሕሪ፣ ኩባንያ ህንጻ ሳዋ፣ ክፍለ ሰራዊት 30፣ ከምኡውን ሲቪል ሰራሕተኛታት መንግስቲ ዝተዋጽኡ ዝተሳተፍዎ ማእቶት፣ 3.5 ሜትሮ ብራኸን 50 ሜትሮ ንውሓትን ዘለዎ ጋብዮን ከም እተጸገነ ነቲ ስራሕ ዝመርሑ ክኢላታት ገሊጾም። እቲ መከላኸሊ ትካል መጻረዪ ማይ ደኪኑ ዘገልግል ዝነበረ ጋብዮን ብዝወረዶ ዕንወት ንቀረብ ማይ ከተማ ባጽዕ ብኣሉታ ከም ዝጸለዎ ዝገለጸ ኣመሓዳሪ ናይታ ከተማ ኣቶ ሃይለ ኣስፍሃ፣ ኣብ ምዕዋት ናይቲ ስራሕ ንዝነጠፉ ኣካላት ሞጊሱ። እቲ ኣስታት 1900 ጉልበት ሰብን ብርክት ዝበላ ማሽነሪታትን ዝተሳተፍዎ ማእቶት ዝተጸገነ መከላኸሊ ውሕጅ፣ ነታ ምንጪ ዝስተ ከተማ ባጽዕ ዝኾነት ትሕተ ባይታዊ ዲጋ ድርዒ ኮይኑ ቀጻልነታ ከውሕስ ትጽቢት ይግበር። ሚኒስትሪ ሕርሻ ፈተነታት ምምስራሕ ኮምፖስት ካብ ዘቤታዊ ጓሓፍ ኣበጊሱ ከም ዘሎ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ንዝበጽሓና ትሕዝቶ ዳናይት ገብረሂወት ከተቕርቦ እያ። ሚኒስትሪ ሕርሻ ምስ ሚኒስትሪታት ጥዕናን ዜናን ከምኡ እውን ምስ ምምሕዳር ዞባ ማእከል ብምትሕብባር ጓሓፍና እውን ጸጋና እዩ ብዝብል ቴማ ንዘቤታዊ ጓሓፍ ናብ ባህርያዊ ድኹዒ ኮምፖስት ናይ ምምስራሕ ተበግሶን ጎስጓስን ከም ዝጀመረ ህዝባዊ ርክባት ናይቲ ሚኒስትሪ ሓቢሩ። እዚ ካብ ወርሒ ለካቲት 2022 ኣብ መንበሪ ኣባይቲ ደንበ ሰምበል ዝተጀመረ፣ ጸኒሑ ድማ ናብ ምምሕዳር ከባቢ ጸጸራት፣ ቀጽሪ ሚኒስትሪ ዜናን ሃገራዊ መወከሲ ሆስፒታል ኦሮታን ዝሰገረ ንጥፈታት ምምስራሕ ዘቤታዊ ጓሓፍ ኣተባባዒ ውጽኢት ከም እተረኽቦ ኣብቲ ፈተነ ዝተሳተፉ ወገናት ገሊጾም። ልክዕ ጽቡቕ ትምህርቲ ኢና ወሲድና ዘለና። ድኹዒ ተቐይሩ ርኢናዮ። ንሕና ከምኡ ትኸውን ኣይመሰለናን። ብጣዕሚ ግን ገሪምና። ሕጂ ኸኣ ኣብ ጥቕምና ንኽነውዕሎ ኸኣ ኩሉ ክንከታተል ኢና። ዝኾነ ይኹን መግብና ኣብቲ ፊስቶ ክንገብሮ ጸኒሕና። ቅድሚ ሕጂ እንተ ደኣ ኮይኑ ግን ከምኡ ክንርድኦ ስለ ዘይከኣልና ስቕ ኢልና ኢና ንጉሕፎ ነይርና፣ ንጉሕፎ ኢና ነይርና። ስለምንታይሲ ጥቕሙ ኣይተረድኣናን። ምስ ነገርኩምና ግን ጥቕሙ ስለ ተረድኣና ብዝያዳ ሓንቲ ሽጉርቲ ከማን ጥብ ኢላ እንድሕር ጸኒሓ ኣብኣ ኢና ነእትዋ። ምኽንያቱ ስለ ተረድኣና ማለት እዩ። ናይ ኣራንሺ ድዩ፣ ናይ ኣሕምልቲ ድዩ፣ ናይ በርበረ ድዩ፣ በበይኑ ከም ዝፍለ ተገይሩ ኣዳሊብና፣ መጀመርታ በቲ እሱ ዝገበረልና ምድላዋት ከኣ፣ ነቶም ናይ ሕርሻ ተዋሂብዎም በዚ መሰረት ክንውድቦ ክኢልና ማለት እዩ። ዋላ ኣብቲ ናይ ዕምባባታትን ገለ እንተ ብግብሪ ተራእዩ ኣዝዩ ውጽኢታዊ እዩ። ተረፍ መግብታት ከም ኣሕምልቲ፣ ፍረታት፣ ባኒ፣ እንጀራ ዝኣመሰለ ብምግባር ብክልተ መዳያት ኢና ንሰርሖ ማለት እዩ። ሓደ ብኤሮቢክ ኣብ መሬት ማለት እዩ። እቲ ካልኣይ ብኣናሮቢክ ኣብ ፊስቶ ኢና ንሰርሖ ማለት እዩ እቲ ስራሕ። ብጣዕሚ ውፅኢታዊ እዩ፣ ምኽንያቱ ተጠቂምናሉ ኢና ንሕና ኣብ ፊዮሪ ናትና ጽቡቕ ውፅኢት ረኺብናሉ። ኣብ ሃገራዊ መወከሲ ሆስፒታል ሓላፊ ኣከባብያዊ ጥዕና ኣቶ እዮብ ሃብተሚካኤል ከምኡ እውን ክኢላ መኣዛዊ መግቢ ነርስ ምሕረተኣብ ሃይለን ብወገኖም፣ እቲ ኣብ ቀጽሪ እቲ ሆስፒታል ዝተገብረ ፈተነ ንተረፍ መረፍ መግብን ኣቑጽልትን ናብ ኮምፖስት ዝቕይር፣ ሽታ ጓሓፍ ዘወግድ፣ ኣብ ጥዕና ሰብን ኣከባብን ድማ እወታዊ ኣስተዋጽኦ ዘለዎ ዕዉት ፈተነ ምንባሩ ብምጥቃስ፣ ክድፍኣሉ ከም ዝግባእ የዘኻኽሩ። እንታይ ጥቕሚ ሂብዎ ነዚ ትካል ጥዕና ወይ ከዓ ነዚ ሆስፒታል እንተ ደኣ ኢልና፣ ሓደ እቲ ሓፈሻዊ ጓሓፍ ንብሎ ዝነበርና ናህና ሽታ ይኹን፣ ንከባብያዊ ዝኸውን ጥዕና ነቲ ከባቢ ንባዕሉ ሃማ ወይ ካልእ ጸገማት ክመጽእ ዝኽእል ምስ ጓሓፍ ዝተኣሳሰረ ረኽሲ ክመጽእ ዝኽእል ዝያዳ ከነጉድሎ ወይ ከዓ ከነወግዶ ክኢልና ኣለና። እቲ ካልኣይ ጥቕሙ ከዓኒ ኣብዚ ቀጽሪ ኦሮታ ሆስፒታል ዝርከቡ ኣታኽልትን ዕምባባታትን ኣለውና። እዚኦም ከዓኒ ኮምፖስት ብትሕዝቶ ሃብታም ስለ ዝኾነ ዝያዳ እንታይ ገይርዎም ኣሎ ማለት ኣብኦም ከም ድኹዒ እንዳተጠቀምና ከዓኒ ዝያዳ ከም ዝጽብቑን ከም ዝምዕርጉን ዝያዳ እኹል መግቢ ከም ዝረኽቡን ነቲ መሬት እውን ከም ዘሀብትሞን ኮይኑ ኣሎ ማለት እዩ። ብትሕዝቶ ክትሪኦ ከለኻ መጀመርታ ኣብቲ ፕሮሰስ፣ ክበኩዕ እዩ ጀሚሩ። ድሕሪ እቲ ምብኳዕ ከኣ ናብ ምጽላም ገጹ እዩ መጺኡ። ድሕሪ እቲ ምጽላም ገጹ ከኣ ትኪ ናይ ምውጻእ ባህሪ ኣምጺኡ። ካብ ባህሪ ናይ ትኪ ምውጻእ ከኣ እቲ ንዕኡ ዘድሊ ሁመዲታ ወይ ከኣ ናይ ጠሊ ምስ ሓዘ ከኣ ሕጂ ኣብ መወዳእታ ከኣ ናብዚ ሕጂ ንሪኦ ዘለና ደረጃ ወይ ከኣ ድርቕ ዝበለ ዝኾነ ጨና ኣብ ዘይብሉ ደረጃ በጺሑ ዳርጋ ውዱእ ፕሮሰስ ወይ ውዱእ ዝኾነ ስራሕ ተሰሪሑ ኣሎ ኢለ እኣምን ኣነ። ሚኒስትር ሕርሻ እቲ መደብ ኣዝዩ ኣገዳሲ ምዃኑ ብምግላጽ፣ ዝምልከቶም ኣካላት መንግስትን ምምሕዳራትን ብሓፈሻ፣ ህዝቢ ድማ ብፍላይ ብዝለዓለ ክደፍኣሉ ይምሕጸን። ኣብ ምምሕዳር ዞባ ማእከል ኣባላት ማእከላይ ቤት ጽሕፈት ክፍልታት ህንጻዊ ልምዓት፣ ማይን ጨንፈር ሕግን ስርዓትን መደባት ሓምላይ ወፍሪ ንምዕዋት ብትካላት ካልእ ውዳቤታትን መሰረት ዝካየድ ዘሎ ንጥፈታት ኣብ ማይ ድምነት ንዝተወሰነሎም መሬት ንምልማዕ ብ7 ሓምለ ወፈራ ኣሰላሲሎም። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ ንኤሪና ኣብ ዝሃቦ ሓበሬታ፣ ነቲ መደብ ንምዕማም ኣብ ትሕቲ ምምሕዳር ዞባ ዝነጥፋ ትሽዓተ ክፍልታት በብእብረ ክወፍራ ምዃነን ገሊጹ። ብምስራሕ ቀናታዊ ዛላ ዝፈለመ ዕዮ ፈልስታት ብምትካልን ብምክንኻንን ከም ዝቕጽል ጠቒሱ ድማ፣ መንእሰያት ሰራሕተኛታት ንዘርኣይዎ ዘለዉ ተወፋይነት ሞጊሱ። ኣባል ክፍሊ ሕርሻን መሬትን ኣቶ ተስፎም መስፍን ብግዲኡ፣ ኣብ 2021 ካብ ዝተተኽለ ፈልስታት እቲ 82 ሚእታዊት ከም ዝጸደቐ ብምግላጽ፣ ሎሚ ዓመት ኣብ ትሽዓተ መደበራት ፈልሲ ልዕሊ 2 ሚልዮን ፈልስታት ኣግራብ ተዳልዩ ከም ዘሎ ኣብሪሁ። ወፋሮ ብወገኖም ዝተኽልዎ ፈልስታት ጸዲቑ ኣብቲ ዝድለ ደረጃ ክሳብ ዝበጽሕ ግቡእ ናብዮትን ምክትታልን ከም ዝገብሩሉ ኣረጋጊጾም። ዝስዕብ ኣህጉራዊ ዜና እዩ። ብደረጃ ዓለም ሓደጋ ጥሜት ናይ ዘንጸላለዎም ሰባት ቁጽሪ ኣብ 2021 ኣስታት 830 ሚልዮን ከም ዝበጽሐ ጸብጻባት ውድብ ሕቡራት ሃገራት ገሊጾም። እቲ ኣሃዝ ካብ ናይ 2020 ብ46 ሚልዮን፣ ኮሮና ቫይረስ ካብ ዝኽሰት ንደሓር ድማ ብልዕሊ 150 ሚልዮን ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። ሓደጋ ጥሜት ንምውጋድ ዕቱብ ስጉምቲ ይውሰድ ስለ ዘየለ፣ እቲ ቁጽሪ ኣብዚ ዓመት እዚ መሊሱ ክውስኽ ከም ዝኽእል እዩ ብኣግኡ ዝእመት ዘሎ። እቲ ተርእዮ ጥሜትን ሳዕቤናቱን ክሳብ 2030 ንምውጋድ ብደረጃ ዓለም ተወጢኑ ዘሎ መደብ ክሰምር ከም ዘይክእል ዘእንፍት ምዃኑ ድማ ይጥቀስ። ክሊማዊ ምምዝባል፣ ጸጥታዊ ቅልውላውን ክስተት ለበዳ ኮሮና ቫይረስን ገለ ካብ ጠንቅታት ናይቲ ሓደጋ ምዃኖም ተገሊጹ ኣሎ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብቲ ዝመርሖ ኣብ ስልጣን ዘሎ ዓቃባዊ ሰልፍን ላዕለዎት ኣባላት መንግስቱን ደገፍ ብምስኣኑ ካብ ስልጣኑ ብወለንትኡ ክእለ ከም ዝወሰነ ትማሊ 7 ሓምለ ብወግዒ ኣፍሊጡ። ቀዳማይ ሚኒስተር ጆንሰን ኣብ ዝሃቦ ጋዜጣዊ መግለጺ፣ ንዕኡ ዝትክእ ሓድሽ ቀዳማይ ሚኒስተር ብዓቃባዊ ሰልፊ ክሳብ ዝምረጽ ኣብ ቦትኡ ከም ዝጸንሕ ሓቢሩ ኣሎ። ኣባላት ካቢነ ዝርከብዎም ልዕሊ 50 ላዕለዎት ሰብ መዚ ናይቲ ቀዳማይ ሚኒስተር ጆንሰን ዝመርሖ መንግስቲ ብሪጣንያ ካብ ሰሉስ 5 ሓምለ ጀሚሮም ካብ ስልጣን ብወለንትኦም ናይ ምእላይ ስጉምቲ ብምውሳድ ስልጣኑ ክለቅቕ ከም ዝጸውዑ እዩ ዝጋዋሕ ቀንዩ። ቀዳማይ ሚኒስተር ቦሪስ ጆንሰን ዝመርሖ መንግስቲ ብሪጣንያ ኣብዚ ዓመት እዚ ለበዳ ኮቪድ-19 ንምቁጽጻር ዝወጸ ሕጋጋት ብዝርከቦ ሓያሎ ተኸታታሊ ዘይስነ ምግባራዊ ተግባራት ክኽሰስ ምጽንሑ እዩ ዝግለጽ። ናይ ዝሓለፈ ወርሒ ሰነ ቁጠባዊ ዝቕባበ ደቡብ ኣሜሪካዊት ሃገር ሜክሲኮ ኣብ ዝሓለፈ 21 ዓመታት እቲ ዝለዓለ ምንባሩ ተገሊጹ። ምስ ዝሓለፉ ኣዋርሕ ብምንጽጻር ዋጋ መሰረታዊ ሃለኽቲ ነገራት ኣብቲ ወርሒ ብኣስታት 8 ሚእታዊት ከም ዝነሃረ ዝጠቐሱ ጸብጻባት፣ እዚ ድሕሪ እቲ ኣብ ወርሒ ጥሪ 2021 ተመዝጊቡ ዝነበረ 8.11 ሚእታዊት ወሰኽ ኣብ ታሪኽ ናይታ ሃገር ዝለዓለ ምዃኑ ኣነጺሮም። ማእከላይ ባንክ ሜክሲኮ ተኸሲቱ ንዘሎ ቁጠባዊ ዝቕባበ ንምፍዃስ፣ ነቲ ካብ መፋርቕ 2021 ወሲንዎ ዝጸንሐ ወሰኽ ወለድ ከዛይዶ ምዃኑ እዩ ዝሕብር ዘሎ። መንግስቲ ሜክሲኮ ነቲ ናህሪ ዋጋታት መዕገቲ ንምግባር፣ ንዋጋ መሰረታውያን ሃለኽቲ ነገራት ናይ ምቁጽጻር ስጉምቲ ምውሳዱ እዩ ዝግለጽ። እዚ ስጉምትታት ንቁጠባ ናይታ ሃገር ኣብ ዝመጽእ ራብዓይ ርብዒ ዓመት ከመሓይሾ ትጽቢት ከም ዝግበር ድማ ክኢላታት ቁጠባ ይሕብሩ። ኣብ ሃገራት ደቡብ ኣሜሪካ ኣብ ዋጋ ነዳዲ ዝምዝገብ ዘሎ ልዑል ናህሪ ብቐሊል ዘይግመት ቁጠባዊ ዝሕታለ ምፍጣሩ እዩ ዝሕበር። ዴሞክራሲያዊት ሪፑብሊክ ኮንጎን ሩዋንዳን ብጉዳይ መጥቃዕትታት ዕጡቕ ሓይሊ M23 ኣብ መንጎን ተፈጢሩ ዘሎ ምትፍናን ብሰላማዊን ዲፕሎማስያውን ዘተ ንምፍታሕ ተሰማሚዐን። ክልቲኤን ሃገራት ኣብ ስምምዕ ዝበጽሓ ብ6 ሓምለ ብመንጎኝነት መንግስቲ ኣንጎላ ኣብ ሉዋንዳ ኣብ ዘካየድዎ ርክብ መራሕቲ እዩ። ኣብቲ ርክብ ክልቲኤን ሃገራት ዝመጽእ 12 ሓምለ ስርሑ ዝጅምር ሓባራዊ ኮሚሽን ከም ዝምስርታ ድማ ሓቢሩ። መንግስቲ ዴሞክራሲያዊት ሪፑብሊክ ኮንጎ፣ እቲ ኣብ ምብራቓዊ ወሰናስን ናይታ ሃገር ሰፊሕ መጥቃዕትታት ዘካይድ ዘሎ ዕጡቕ ሓይሊ M23 ብሩዋንዳ ከም ዝድገፍ ድሕሪ ምኽሳሱ፣ ክልቲኤን ሃገራት ኣብ ዲፕሎማስያዊ ወጥሪ ተሸሚመን ከም ዝጸንሓ ይፍለጥ። ኣብ መንጎ ሰራዊት ዴሞክራሲያዊት ሪፑብሊክ ኮንጎን ዕጡቕ ሓይሊ M23 ብዝካየድ ዘሎ ዕጥቃዊ ግጭት፣ ልዕሊ 170,000 ነበርቲ ምብራቓዊ ኮንጎ ካብ ቤት ንብረቶም ከም እተመዛበሉ ዝጠቐሱ ጸብጻባት፣ ኣብታ ሃገር ኣንጻር ሩዋንዳ ዝቐንዐ ሰላማዊ ሰልፍታት ክካየድ ምጽንሑ ይግለጽ። ንኒኩለሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ስምምዕ ንምብርባር ጽዑቕ ዲፕሎማስያዊ ዘመተ ኣብ ዝካየደሉ ዘሎ እዋን፣ መንግስቲ ኣሜሪካ ኣብ ልዕሊ ኢራን ሓድሽ ተወሳኺ እገዳ ምውሳኑ ተቓሊሑ። ቤት ጽሕፈት ሃገራዊ ግምጃ ኣሜሪካ ኣብ ዘውጽኦ መግለጺ፣ እቲ ሓድሽ እገዳ ምስ ሰደድ ነዳድን ውጽኢት ነዳድን ኢራን ኣብ ምብራቓዊ ኤስያ ምትእስሳር ንዘለዎም ውልቀ ሰባትን ትካላትን ዒላማ ዝገበረ ምዃኑ ሓቢሩ። እቲ መግለጺ ኣስዒቡ፣ ንኒኩለሳዊ መደባት ኢራን ብዝምልከት ዝካየድ ዘተ ፍረ ክሳብ ዘይተረኽቦ፣ ንጥፈታት ኢራን ንምቁጽጻር ዝውሰን እገዳታት ከም ዘሐይሎ ኣነጺሩ ዘሎ። እዚ ሓድሽ እገዳታት ኣሜሪካ ነቲ ኢራን ተቕርቦ ዘላ ቅድመ ኩነት ዝጎሲ ብምዃኑ፣ ነቲ ቅድሚ 7 ዓመታት ዝተበጽሐ ስምምዕ ንምብርባር ዝካየድ ዘሎ ዘተ ከይጸልዎ ከም ዘስግኦም ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ዝገልጹ ዘለዉ። ኢራን ኣብ ልዕሊኣ ተነቢሩ ዘሎ እገዳታት ኣሜሪካ ከይተላዕለ ንእተካይዶ ንጥፈታት ምምዕባል ዩራንየም ከም ዘይተቋርጾ ክትገልጽ እንከላ፣ ኣሜሪካ ድማ ኢራን ፈጺማቶ ንእትብሎ ጥሕሰት ናይቲ ስምምዕ ምስ እተቋርጾ ጥራይ እገዳታት ከም ዝለዓል እያ ትሕብር ዘላ። ኣብ ምዝዛም ዝሓለፈ ወርሒ ሰነ ኣብ ኣዶውሓ ቀጠር ዝተኻየደ ዘይቀጥታዊ ርክብ ክልቲኦም ወገናት ብዘይ ፍረ ከም እተበተነ ይዝከር። ዛጊት መንነቶም ዘይተነጸረ ዕጡቓት ኣብ ከተማ ኣቡጃ ናይጄርያ ኣብ ልዕሊ ዝርከብ ቤት ማእሰርቲ ብዝፈጸሞ መጥቃዕቲ ኣብ ትሕቲ ቀይዲ ዝጸንሑ ልዕሊ 400 ዕጡቓት ከም ዘምለጡ ይጋዋሕ ኣሎ። በቲ መጥቃዕቲ ሓሙሽተ ካብቶም ከምልጡ ዝፈተኑ ክቕተሉ እንከለዉ፣ ዓሰርታት ኣባላት ሓለዋ ናይቲ ቤት ማእሰርትን እሱራትን ከም ዝቖሰሉ ሰብ መዚ ጸጥታ ናይጄርያ ሓቢሮም። እቲ መጥቃዕቲ ሰራዊት ናይጄርያ ኣብቲ ከባቢ ኣብ ልዕሊ ዝንቀሳቐሱ ዕጡቓት ድሕሪ ዘካየዶ ስርሒት ብምስዓቡ፣ ነቶም ኣብቲ እዋን ዝተታሕዙ ነጻ ንምውጻእ ዝተፈጸመ ክኸውን ከም ዝኽእል ሰብ መዚ ጸጥታ ናይጄርያ ዝገልጹ ኣለዉ። ሰራዊት ናይጄርያ ኣብ ሰሜናውን ምብራቓውን ክፋላት ናይታ ሃገር ዝንቀሳቐሱ ዕጡቓት ንምድምሳስ ዘበገሶ ወተሃደራዊ ወፍሪ ዛጊት ዝጥቀስ ፍረ ከም ዘይተረኽቦ እዮም ናይ ቀረባ ተዓዘብቲ ዝሕብሩ። መጥቃዕቲ ሽበራውያን ሓይልታት፣ መባድልቲ ንምሕታት ዝካየድ ጭውያ፣ ራስያን ካልእ መጥቃዕትታትን ንጸጥታ ናይጄርያ ኣብ ዝተሓተ ደረጃ ኣውሪድዎ ከም ዘሎ ተንተንቲ ይገልጹ። ዜና ንምዝዛም ኣርእስታቱ ከዘኻኽረኩም። ኣብ ዞባ ደቡብ ኣብ ማትሪክ ካብ 3 ንላዕሊ ነጥቢ ንዘምጽኡ 265 ተምሃሮ ሽልማት ደንደን ተዓዲሉ። መከላኸሊ ውሕጅ ሩባ ዶጎሊ ብውህደት ዝተፈላለዩ ኣካላት ተጸጊኑ። ኣባላት ምምሕዳር ዞባ ማእከል መደባት ሓምላይ ወፍሪ ንምዕዋት ማእቶት ኣካይዶም። ብደረጃ ዓለም ቁጽሪ ሓደጋ ጥሜት ዘንጸላለዎም ሰባት ኣብ 2021 ኣስታት 830 ሚልዮን ምብጽሑ ተሓቢሩ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ካብ ስልጣኑ ብወለንትኡ ክእለ ከም ዝወሰነ ኣፍሊጡ። ቁጠባዊ ዝቕባበ ሜክሲኮ ኣብ ዝሓለፈ ወርሒ ሰነ ኣብ ዝሓለፈ 21 ዓመታት ካብ ዝተመዝገበ ዝለዓለ ምንባሩ ተሓቢሩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።